الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون عين الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون يا منتقاي وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو كبرمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وسيو كبرمبو مسمطنا راي هاريبو غلاي أختيتو أبلاي عين مسددة عين صلاتنا قدنا يونبر ما استزانينا رحبح مسوفرة درتنا كدفة دولنا بحبار حوخنا كدفة ولا باش غيزة فتت العدة تفاني ونخو حنت خيس لبي كم تحلو سنتنا يابا كان دي الفتحي أبنو حبيبي أميتنا وتخدمنا نجزانا قبرقزو عيني حسان عيني تتابعي عيننا نقيرو كتلمت مساي عيني تلمات كيرو قدما كنت مسمتعنا سعيدنا صلا دلونات دلونتنا دلونت دلونتنا دلونت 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 ذهبنا هلاونت دلونتنا دلونت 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 ذهبنا هلاونت دلونتنا نديو ما كسبتنا يو خبلنا نديو يو خلنتنا وتروات تنكب وتروات تقال عدم كغوسكيس كاس ماسكي كاسال وترو دلوات حدا مسرح كوينا ህዝብና ተወዳዳሪው የሕርሰብ ከተርፍ አይደልን እዩ ስለዚ ኤርትራ ጽቦ ነገር ከጋጥማ ልክ ከምዚያ ቡተጃዝ ምሻሎ ከምዚ ዓፂኻ ኣለኻ ኮካ ከምዚ ምስጎዝጎዝ ካያሲ ተጠንቂቕካ ክትከፍቶ ዘለካ ወይ ከምዚ ሻምፓን ተጠንቂቕካ ክትከፍቶ ዘለካ እንተደየለ ተተኩሱ ክሃርበካ ዝኽእል ናይ ኤርትራ ቁጠባ እውን ከምኡ ክኸውን ኢለ ዝኣምን ምክንያቱ ዓብ ፖቴንሻል ኣብ ደገ ዘይንጥቀመሉ ዘለና ኣሎ እዚ ፖቴንሻል እዚ ኣብ ኤርትራ ምሳተወ ብዙሕ ዕድላት ክኽፈት እዩ እቲ መንግስቲ እቲ ናይ ትራንስፖርት ፀገም ኣሎ ትብሎ ዘለኻ መንግስቲ ኤርትራ ናፃ ዝበለሉ መዓልቲ 100 ኣውቶቡሳት ተገዚኡ ክመፅእ ኣብቲ ዓዲ መንግስቲ ኤርትራ ሕጊ ጥራይ ምውፃእ እዩ ዘድልዮ ፍትሓዊ ርትዓዊ ዝኾነ መጓዓዝያ ክንደይ እዩ ካብ ኣስመራ ንከረን ኢሉ ሕጊ ጥራይ ከውፅእ ዘሎ ፅኑዕ ሕጊ ሽዑት ኣውቶቡሳት ነፍሲ ወከፍ ሰብ ንግላዊ ረብሓ ክብል ኣማይተ ኣውቶቡሳት ክኣትወ መጓዓዝያ ትሽግር ክፍታሕ እዩ ናይ ገዛውቲ ፀገም ኣሎ ዝበሃል ብዙሕ ገዛውቲ ከጋጥም እዩ ምክንያቱ እቲ ማርኬት ዲማንድ ስለ ዘለዎ ነቲ ሰፕላይ መንግስቲ ሕጊ ምስ ኣውፅአ ይትኮስ እዩ ስለዚ ክትኮስ ስለ ዝኽእል እታ ብኤርትራ ዘሎ መንእሰይ ተዳሎ እቲ ነገር ተቐሪቡ እዩ ዝበሃል ዘሎ ስለዚ I really hope ኤርትራ እዚ ጎረባብቲ ዝምክሑላ ሃገር ደይኮነሲ ጎረባብቲ ፀደፍደፍ ዝብሉላ ሃገር ክትከውን እያ እዚ ድማ ምስጢር ኣይኮነን ትበሃል ዝነበረ እዩ ኤርትራ ስደተኛታት ዝውሕዙላ ሃገር እያ ነይራ ስለዚ እሱ ክኸውን እዩ ክብፃሕ እዩ ብፍላይ ኣብ ደገ ዘሎ ዓቕሚ ዓብ ቦታ ኣለዎ ኢለ ዝኣምን ኣነ ነፍሲ ወከፍ ኤርትራዊ ንኤርትራ 10,000 ኢንቨስት እንተገይርላ we talking about a big economic boost ስለዚ እዚ ንክግበር ድማ ናይ መዓልታት ሕቶ እዩ ምናልባት ምክንያቱ ቀርኒ ኣፍሪካ ኩላ እንተሪኻያ ምስቲ ኩሉ ሕማቕ ዘሎ ኣብ ናተይ ቪድዮ ቻነል ኩሉ ግዜ ተስፋ ዘለዎ ሃገር ኤርትራ ጥራያ እዚ ንኣሽቱ ቋንቋታት ጀነራል ኣብ ኩሉ ዓለም ብድሆ ኣለዎ እንድዩ ልክዕ ንኣብነት ኣብዚ ደገ መፂና ወላቲ ትግርኛ ዝበሃል ኣብ ስድራ ቤት ኣብ እንግሊሽ ዘሎ እንግሊሽ ዝዛረቡ ገለ ብድሆታት የጋጥመ እዩ ብሌን ድማ ብመንፅር ኣነ ዝፈልጦ ማለት እዩ እቲ ቋንቋ ሓደጋ ስለ ዝወረዶ ከይጠፍእ ተባሂሉ ስለተፈረየ እምበኣር ነዚ ባህልን ነቲ ነገርን ናብ ዝመፅእ ዘሎ ወለዶ ከነሰጋግረቱ ኮይና ናይ ብሌን ነቲ ባህሊ ንምዕቃብ ፌስቲቫል ይገበር ተባሂሉ ዝግበር ኣሎ ኣነ ተሳተፍ ኩሉ ስለ ዘሎ ፀረ ኤርትራ ይኮነ ፀረ ህዝቢ ኤርትራ ይኮነ ከመይ ጌርካ ነቲ ባህልን ክብርታትን ትሕዞ መንግስቲ ኤርትራ ፌስቲቫላት ዝገብረው ንኸምይ ግን ጀነራሊ ንሱ ብዓብዩ ነቲ ሃገር ምሉእ ክዕቅብ ዝፍትን እቶም ህዝብታት ክእከቡ ከለዉ
ብፍላይ እቲ ንኣሽቱ ቋንቋታት ክእከብ ከሎ ግን ኣገዳስነት ኣለዎ እቲ ቋንቋ ንምዕቃብ ናብቲ ዝመፅእ ዘሎ ወለዶ ንምስግጋር ንኣብነት ንበዓል ብሌን ብድሆናቶም ትግርኛ ዓብ ቋንቋ ስለ ዝኾነ እውን ይውሕጠካ እዩ ፈርዲኻኒ ዓረብ ካብኡ ዝገደደ ድማ ንበዓል ብሌን ውሒጥዎም ዘሎ እዩ ምክንያቱ እቶም እስላም ዓረብ እናውሓጦም ይኸይድ ስለ ዘሎ እቲ ቋንቋታትን ባህልን ሓደጋ ወዲቕዎ ኣሎ እዚ እጂ ብዙሕ ግዜ ኣብ ከበሳ ዘሎ ሰብ ኣይርድኦን እዩ እጂ ነዚ ንምድሓን ነቲ ቋንቋታት ሃየ ባህሊ ናብቶም ዝመፁ ኣስግርዎ ከይጠፍኦ ከሎ ተባሂሉ ዝግበር ፌስቲቫላት ዳ እምበር ንኤርትራ ንምድኻም ወይ እውን ኣንፃር ኤርትራ ክንገብር ኣለና ብኸም ኣይንረዳእዮ ጥራይ እንታይ እዩ ነቲ ንሳቶም ዝገብርዎ ዘለው ህዝቢ ከመይ ጌርና ናብቲ ዝያዳ ኣብቲ ደንቢ ሃገራውነትካ ከም ዝመፁ ንፅዕር ሰብ ከይከሰርና ሰብ ንምኽሳብ ንፅዓር ዝብል መረዳት ኣለኒ ኣነ ዘለኒ ግንዛበ ኣብ ውሽጢ ኮይኑ ካልእ ፖለቲካ ክሰርሕ ዝፍትን ሰብ ኣሎ ዶ ፎርሹር ኣሎ ፀቢብነት ኣሎ ኣብ ኩሉ ግን ብዓብዩ እቲ ስእሊ ንኩሉ ንሕማቕ ኣይንጠቀመሉ ንክብለ ኢለ ሓደ ግዜ መንግስቲ ባዕሉ ይፈልጦ እዩ እናበልካ ዜጋ ከም ዜጋ መንግስቲ ይፈልጦ እዩ ኣብ ፕላን ናቱ ክህሉ ክእል እዩ ዜጋ ድማ እዚኣ ነገር ግበሩልና ንመንግስትኻ ኩሉ ግዜ ክትሓቶ ክትክእል ኣለካ መንግስቲ ተጠቃዓሉ ነጥብታት ክህሉ ኣለዎ ንመንግስቲ ተሓተሉ ነጥብካ ክህልወካ ክኽእል ኣለዎ ስለዚ ከም ዜጋ ኣነ ሓደ ዜጋ ናይ ኤርትራ መራሒ ኮንኩን ፖለቲካዊ ሓላፊ ኮንኩን ገለ ከም ዜጋ ግን ሕቶታት ዝሓተለኒ ምስ ግዜኡ ክኸውን ይኽእል እዩ ዝብሎ ዝግምቶ ኣለኒ እቲ መንግስቲ ድማ ኣብ መዓልቱ ክምልሶ እዩ መንግስቲ ሎማ ሓቲትካያ ፅባሕ ዝምልሰልካ ዓርክኻ ገለ ኣይኮነን ናቱ ኣካይዳ ኣለዎ መንግስቲ ስለ ዘይመለሶ ግን ንስኻ ትሕቶ ጠጠው ከተብሎ ኣለካ ማለት ኣይኮነ ዋላ እቲ ዲሞክራሲ ንብሎ ከኸም እዩ things don't work like ሎማ ሓቲትካያ ፅባሕ but you still keep working keep pushing ሰባት ኣብ ዓዲ ማለት እዩ ናተይ ርእቶ እዩ ተስፋ ገብር ከዓኒ በዚ ሕጂ ንኣብነት ክትገይሽ ከለካ ንዓዲሲ ብቱርኪ ብገለዲ ገለ ኣለዋ ኣሕዋት ሸቃጦ ማለት እየን ብኣየር ገይረን ዝሸቀጣ ብጣዕሚ ጀጋኑ ደስ ዘብል ሓቂ ዘረባ ማለት ኣሰቡተን ኣብ ኣገልግሎት እዮም ዘለው ደቀን ከዕብያ ተስታ ገብራ ሕጂ እቲ ሸቐጥ ከመይ እዩ ንኣብነት ሕጂ ሓንቲ ሰብ ክሕልፏ ስለ ዘይክእሉ በቲ ኤርፖርት ዳርጋ ክንደይ መክለኩም 20 ድዩ 30 ክዳውንቲ ገይራ ትሓልፍ ማለት እዩ ሓንቲ ከምኡ ቴሌፎናት መዓት ክስታያት ማለት እዩ ሕጂ ከምዚ ሕጂ ጋሻ ኣነ ሓልፍ ኣለኹ እውን በጃኻ ዝሓወይ ገሌለኻ በሻንጣ ተሰክመካ ንሕዋትካ ትሕግዝ ደስ እዩ ዝብለካ ግን እቶም ቱርካውያን ይኾኑ ወላ ካልኦት ዓድታት በቃ ከምዚ ኤርትራዊ ተንከሳ ሕጂኦም መፅኦም ገሌሎም በቃ ኣተኩሮም በዚ ዱባይ ይኹን ገለ ይኹን ማለት እዩ ሕጂ እዛ ሰብ እዚኣ ኣብቲ ሴድያ ኮፍ ክትብል ስለ ዘይከኣለት ምስ ሓደ ሓውና ኮይና ብሓይሊ ፅረይትና ኮፍ ኣቢልና ደቃ ክትዕብያ መስክነይቲ ምናልባሽ ሰብ ዓቕሉ ምፅበቦስ ብዙሕ ነገር ይስታይ ትገብር ነው ሕጂ ድሓር ኣነ ሓካማ ከመይ ክንሽቅጣ ገለመለ ወሕልፉና ኣይክእሉን እዮም ሚዛን ድሕር ከቢሩ ናይ ሚዛን ክቡር እዩ ናይ ዝንኣቱ ሆቴል እውን ቀሊል ነገራት ስታያት ኣይኮነን ገለመለ ኢላ እዚ ተቕርቦ ዘለካ ሂስትሪ ናይ ውልቀ ሰባት ግን ጠቕለል ኣቢልካስ እንታይ ግብሪ ማለት እዩ እንዲ ሕጂ መንግስቲ ከምዚ ጆርጆ ክብሎ ዝፀንሐ ሓንቲ ፅብቕቲ ርእቶ እዩ ግብሪ ሓደ መንግስቲ ግብሪ ኣታዊ እንድሕር ዘይብሉ ኮይኑ ሓንቲ ክገብር ኣይክእልኒ ብዙሕ ሰብ እንድሕር ሸቐጥ ኣብቲ ዝሽቅጣ ዘለዋ እንተደኣኒ ዕድል ተዋሂቦን ማለት እዩ ንብረት ከእትዋ ድን ከውፃ ድን ብግብሪ እናተኸፈለ ማለት እዩ እንተዘየሎ ግን ከምዚ ዝኸይድ ዘሎ ወላ ኣብቲ ኤርፖርት ተኣቲ ከለካ እውን ሓዘለይ በጀኻ ርዳእኒ ገለገለ እንዳበልካ ብዙሕ ስታይት ሓሊፉ ማለት እዩ ሕጂ እቲ ኣነ ሽዑ ተሓሳሲቡኒ ማለት እዩ ከመይ ገይሩ እቲ ግብሪ ሕጂ ኣነ ቤንያሚን እንታይ መስለካ ክነግረካ ሓደ ሰብሲ ንምንታይ ትሰርቕ ኢሎም ሓትዎ ጠሜየ ድብል ኣሎ ወልፉ ድኾኖ ሰብ ኣሎ ኣመል ማለት እዩ ርሱም ኮኖ ድሰርቕ ሰብ ኣሎ ጠሚ ድሰርቕ ሰብ ኣሎ ሰብ ኣጋጊቦ ድሰርቕ ሰብ ኣሎ ሕጂ ብዛዕባ ኮንትሮባንድ እንዲኻ ትዛረብ ዘለካ ሕጂ ናይ ኮንትሮባንድ ኣብ ኤርትራ ዝኣቱ ተኮይኑ ሞቲ መንግስቲ ዘይቋፀሮ ተኮይኑ ወይቲ ናይ ጉምሩክ ማሕበራት ዘይቋፀሮ ተኮይኑ መንግስቲ ካብቲ ሰን ሒዘንኦ ሳተን ሒዘንኦ ዝኣትዎ ኣቑሑት ግቡእ ግብሪ ወይ ታክስ ኣይረክብን ኣሎ መንግስቲ ይኸስር ኣሎ ማለት እዩ እዚ ናይ መሕደራ ጌጋ እዩ ወይ ሲስተም እዩ ትብሎ ዘለካ ብዓብዪ ግን መንግስቲ ፈቃድ ናይ ንግዲ ይህብ ዶስ ኣይህብን ድብል ግን እሳ መጀመርያ ክትፈልጣ ትክእል ኣለካ ፈቃድ ናይ ኢምፖርት ናይ ምግባር ፈቃድ ይወሃብ ዶ
ወይ ይወሃብ ተኾይኑ ኣንስቲ እዚኣተን ኣንስቲ ኮና ሰብኡት ይዳዝ ማተር ካብ ዱባይ ይኹን ካብ ካልእ ከይዶም ፍቃድ ኣለዎም እንድሕር ኮይኑ ትቑሑት ከእትዎ ከለዎም ኣብቲ ዓዲ ዲክሌር ክገብርዎ ኣለዎም ዲክሌሬሽን ማለት እዩ ዲክሌር ገይሮም እዚ ዝቑሑት ኣለኒ ኢሎም ከመዝግብዎ ኣለዎም ድሕሪ ታክስ ክኸፍሉ ኣለዎም እዚ ደይከፍሉ ተኮይኖም ግን ገበን እዩ ሲምፕል هو ما انا ان شاء الله كم ساعات كان سي እንታይ ዳሞ ክንገብር ምንታይ ዳሞ ተንና ክነእትወን ንኽእል 4 ኪሎ ገለታት እየን ቤንያሚን ኣብዚኣ ኣነ ዘለል ኢለኻቱ እንታይ መስለካ ሱ እቲ ኩነታት ዝፈጥሮ እንድዩ እቲ ንሪኦ ዘለና ቀደም ኣነ ኣብ ኤርትራ ከለኹ ኣብተ ሰነይ ነይርኮሙ ኣጋጣሚ ሰርቪስ ኣብተ ሰነይ በፂሕኒ ስለ ዝነበረ እታ መኪና ንስኻ ትኸይድ እንድሕር ኮንካ እንታይ ብሉካ በራሪ እዮም ዝብሉካ እቲ ኖርማል ንግዲ ዘይትገብር ቦርሳኻ ተሰኪምካ ትኸይድ ተኮንካ ተንጥቃኻ ዘለዋ ኣዴታት ብንብረት ገይረን እየን ዝዓብጣኻ ሕጂ እዚ ነታ ሃገር አሚን sometimes እቲ መንግስቲ ኣብ ካልእ ከም ድሌትካ ክትነቕፈ ትኽእል ኢኻ በቲ ካልእ እቲ መንግስቲ ስለምንታይ ነቲ ክዳንን ገለን ይዓፅዎ እንድሕር ኢልካ ድማ ኣብ ኤርትራ ዝኣክል ክዳን ኣሎ I'm sorry ኣብ ኤርትራ ክዳን የድልን እዩ እቲ ላጀሪ ካብ ትርኩን ካብ ዱባይን ዝኣቱ ዘሎ that's not what we need hard currency ብክዳውንቲ ይጠፋ ኣሎ እዩ ዝብል እቲ መንግስቲ and this is a legitimate topic ንመንግስቲ ማለት እዩ ናይ ወፃኢ ሸርፊ ኣብ ክዳውንቲ ኣብ ትርኩ ዘሎ ስታይል ዝኾነ ክዳውንትን ካምቻታትን ህዝቢ ኤርትራ ምስ ዘለዎ ደረጃ ቁጠባ የድልዮን እዩ ዝብል እምነት ኣለዎ ኣብዚ I don't disagree ምስ መንግስቲ ደሃኒ I don't expect ኣብ ኤርትራ top notch style fashion ክዳውንቲ ክኽደኑ ይግረም እየ ከመይ ገይሮም ክኽደንዎ ኣሎ እየ ዝብል ኣነ ኣብ ትርኩ ከይደ ክገዝኦ ዘይደሊ ክዳውንቲ ኣብ ኤርትራ ተኸዲኖም ይርአነ ስለዚ እንታይ ማለት እዩ ነቲ መንግስቲ ኣበይ ንነቕፋ ባይ ነቕፎን ኣነ እንታይ እየ ዝብል እቲ መንግስቲ ንዑ ዓፅዩ ከም ናቱ መተካእታ ንኣብነት ሶላር እትው ንልምዓት ዘድሊ ንብረት እትው ኢሉ ቡኡ ክትከኦ ሞ ክሰርሑ ይደሊ ኣነ كان أديتات سعر ما سرزقنا سعرنا تاني فتوى جورجيو أب تسو زعلولنا individual نيزي حجي عن سويت خمس علات إني حد no individuals make a nation individuals يوم حقروا كو تينا زي كذا أنا ما حجي سمعني بزح سب كله نامنت حقاو فقاد هاللي وصي قبل خي كفله زود تسبالو ولا فقاد كله وين بلك فقاد دي من قصد ما قاطر له يا وصلا قد النتيجة قل حجيس نامنت انت هون كا خاطر شك دلها سبعي مويت النخت بلا كاتغيل حمتي تهون كنت شك دلها تيلكا سبعي قلقلو سلا زلو تبلا كاتغيل يا تهون كنت شك دلها تبلا I don't know بزح شجر له ناولكت من ناولك سبات اندحر كنا العلكوين نما لا كم هاجر درجان دي حتى زلوتي تزقبر زلو اتوم كنقدو زفتنو زلو نقدي سراحيو هيواتيو سب سرحيو سرح كان برتيلكا سب سرحي راين تايو እቲ መንግስቲ ንገለ ከዓፅ ከሎ ሓደ ግዜ መንግስቲ ናቱ ኣተሓሳስባ ኣለዎ ማክሮ ክትሓስብ ኣለካ ሓደ ምሁር ኤርትራዊ ኣብ ኤርትራ ብቐረባ ዝመላለስ ዝበለኒ እዚ መብዛሕትኡ ግዜ ኤርትራዊ ዝጋግያ ኣብ ናይ ሚኒስትሪ ንግዲ ከይደ ንዓኻውን ከም መወከሲ ኮነካ ሕጂ ብዛዕባ ንዛረቦ ዘለና ናይ ቀንጠመንጥ እንዲ እዚ ወዲ ዛረቦ ደሎ ንኣብነት 1000 ናቕፋ ናይ 2-3,000 ናቕፋ ፌስታል ሒዛ ትመፅእ ሓዘለይ ትብለካ 2-3 موبايل حيزة مزين حازل لي ولا نحنا قلنا بزعبنا إنفستمنت زارن تقولنا ناي نقدي تناي نقدي فقط بحجاو من قد خوها بالله حجاو مالتي إمبورتر هجي إمبورتر كوين كان تاي تمز دا ختمز هجي أبي إيرتران تاي يزدلني هجي ما بزحتهم تشجر كوين وزر لنا تمن قستي أبتناي كفل النقدي ترد أما جمرة درجة فلا يدحرزنا ما خطو كوينات قله تمن قستي نتي هارد كارنسي مالتي ناي كبانكي دولار حتيتكا ناي دقة واحد كتمت عاتيوه نمتى عاتيوه نتنسأن هارد كارنسي عقبان سلدلي بكيوت عبو خينات كايدا لو اتأبر كالا خلولو سلدلي صبوري جيجا يكونن قنع نيرو حجي اللي سخت كفتها يتغلني خابت بانكي كيد كامالتي أنا سكاب دبي دي خاب تشاينا ناي 10 دولار واحد كمتسيتي لكا فقاد هيبا كامن قستي دحرنا بي خاتخيد ناب ناشنال بانك خاتخيد دولار هبني خاتبلو ناشنال بانك يبولون حجي بسنك زي تنقد دوي لمبر بسنك فقاد يكون اوكي بسنك زي دوي له حجي منغستي نامنت انفستمنت غوما فابريكا ناي ماكينا غوما فابريكا كسرحت لكا بسمرا اوكي دولار كيتحتن بعلغا بدولار دي بيرو دي امصي خاص كوفا بلو زي دبلك
ولا حنت انفولف يقبرني ناشونال بانك ولا مغنياتو بتي ناي جنزب سيستم تعاطي ودلو انتاي دي مسيلكا زي وطابا we talking about macro and micro macro مالت منقس إيرترا import زبالة يدلنيو in principle هاجراتنا أفريقيا أبي عمل تايدي تقبرت له أمين حر جزي وكو نجارات دي موردار بزوج زي كم زود غناسيو منقستاتنا أفريقيا import هيدليني مغنياتو import دولار سرق أنا لو بحالتيم حقهم إمكا يعني دونالد ترامب سلم تاني تعريف زقبر زلو ኢምፖርት ስለ ዝበዝሖ ዘይኮነን ታሪፍ ዝገብረሎም ዘሎ ኣብዚ ዶላራይ ትወስኑ ስለ ዘለኹም ፍትሕ ርትዓዊ ይኮነን ካብ ቻይና ሕሱር ንብረት ተምፅኡ ኣለኹም ኣብዚ ከኣቱ ተኮይኑ ግን ኣነ 50% ገንዘብ ክወስድ እየ ይብላ ኣሎ ወይ ካብ ውሽጢ ዓዲ ዘሎ ግዙ ወይ እውን ካብ ቻይና ግድን ክገዝየ እንድሕር ኢልካ 50% ወስኸለይ ኣነ ኸ 50% ይረክብ እዚ እንታይ ማለት እዩ ካብ ደገ ከይትገዝእ እጂ እንታይ እዚ ኣብ ኣሜሪካ ክግበር ከሎ ሰብ ከም ኖርማል ቁጠባ ፖሊሲ ዝወስድ ኣብ ኤርትራ ክግበር ከሎ ግን መሰል ሰባት ዝፀቅዕ ዘሎ እዩ ዝመስሎ إذا غانتاي كابيد متمثل كا we need to explain to people this انتاي بوليسي ناي منغسي أبيناي درجة انت عينت بوليسي قبر كدان أبيرترا على بالي خاطر كدان قال منغستي بتزو خدوز ولا منغد كريو خلو برايورتي كون كدان نوع شيفون تخدن شركة تخدن قالت تخدن أبي كنا نزلنا ناي غريق ماركاتات كتكدن شانل ناي فرنسا ناي إيطاليان غوتشي كتكدن أبو يلا نسخسلو أي تحسب بيز بلا كازلو سلازم كتمص أنت دليخا يقطعك ماكينة نايجازا خد جازا خلها أبي تبي أنا بنت 100% تعريف يوم زقبرو لك 100% سلامتاي عين دلني ناس رجع بلنا من سير تراد ما هم تقلا لونا تمسيز بلا كا إلس زي جيركا جنزب زي بكار ما خمسي مخنياتو نسخاتو دليون $2 نحنا ندليون نبينيو نحنا ندليون من هاني تنجزالو نحنا ندليون تراكتر خنجزالو حاولنا تزاربسي أبو أنا أي تجاجي نسوق حتى بتزر يوزر لو كنا تاتون إزد ماتي ترانا ميديا أبزي we have to explain the bigger picture بس رأيا تابع عينو كريا خلو تدنقص أكا عن تعدى نخت نبر دكا نخت مر سبعيا بقولت كوينو تجبر زلا عين فردلانينا جن أتمنجسوس جبر زلا خاك تجلس كتكلا لك كانت تزبي بحدا كانت حدا درول لنا زبر ريتي زلنا أنا إلاس أتي خلها أتي الله طبعا سلام أوكي أجهاتكم تي مجلس ما هب قدفوا نعود حتى لكم جا سيتردات إن تقولوا مسجانات هنا حنصر بيلكم تانك صبق قلت يوم قعد حن مساكم كلكم كسمعتنا نايلهم ناي مجمر يعني جورجي درفوا بدلوا أبي ناتو إكس تشوت رحنا نريو بتعمل صبق أمسكها طبعا زي ناي بنيامين دبلو صنحة من الباش قاليس كمان ديهم إذا كل من الزدربجن نتي دومستيك سيمبلي نو سلزرد وبتزردوا نو خندي يسوي أبلاشيو قلال تمسلوكم زياد بلاد صنحة والحاتنا كم زي لاتنا كم زي وتقطع أمني رجلنا تاني إشتو بوجري نزي من سي أب ابننا بدون قلنا أديتات كارم غير وتقاتله أنا لو من يجي كقارخ كوين دزبل نايتو إذا كله ناي political analysis excellent يذهبوا ناي كله الرادار وخسر كذا لوي أبتني حد النتناجن جورج أنا كمان كابت خباب زولدي أبناي تسعن حد نتاجات من يوروب كرن ترك أنت وكنت باهلو ناس النت مسمسي أبكل تفاتت نيروب كرن أركيب قالون تقولين كا دحريو زباو جنباراتيو تطو بالوزي كم زبها ليلم استبحله تسعان ربعة أبي يوغندا رواندا قاتي ممالتيو دحري تسعان سلسنا بتنا رفرندم كلنا مريسوم توم كوم زمصو خونو نتحد خباب بلينا يكونكم نيلوم عقرقر غيرهم منغستي ارترا زدل يسب خونال وتبايلو I think جورج هجي ابز دغم سمصو جن كابتن نتي كبابينا نتي ابتي محبروكم نخي مص ناي بعلو فيستيفال كم زغبر ناي بعلو منقسقاس كم زغبر استفعل نت خبابي اب حدنتنا ازي حدغنيا مخانو زغبر يمو ازيا سرچ غيركا نت خباب بفلاي كا خط خباب تولاد سلازقونكا نزي هبرت نزي سرچ غيركا بفلاي كا ابتناي هايمانوت زغاطمنا امنا حدنت حزب ارترا اتخالق انت هاتو لله ني تردان جورجي تردي كا خون خيليو أبدا هاي لما عن ترستني هتزارب دلها نو نيجورجي سلز رخبكو أبتات قليس عياد اللخي تزارب دلخي جورجي نقول هو ما ترستنا كلتن أبقالك نريتاي بالليني thank you ولا عن تريتاي ولا عند سيلك حلفة لا تا بزبالة انتايا
እንታይ ንምባል እዩ ፅቡቅ እዩ ትርኢቶ ሕማቕ ኣይኮነን ግን ንኩሉ ሰብ ከይርድኦ ስለ ዝኽእል እዩ ልክዕ ከምቲ ኣብ ከባቢ ኣብ ኩሉ ግዜ እቲ ጦር ኣንፅና ደግለን ተባሂሉ ዝነበረ ምስሓብ ኣብለን እውን ከምኡታት ነይሩ እዩ እቲ ፀላእቲ ዝጥቀምሉ መሳርሒ እዩ ድሓር ግን ብሽምግልና ህዝቢ ተዓሪቑ ግን ኣብዚ ደገ ሕጂ ክመፅእ ከሎ ብሌን በይኖም ፌስቲቫል ገይሮም ኣነ ቁርብ ፍልይ ዝበለ ርእቶ እዩ ዘለኒ ብሌናይ ስለ ዝኾንኩ ብሌን እቲ ቋንቋ ንክጠፍዕ ዓብ ብድሆ ገጢሞ ነይሩ እዚኣ ክርድኦ ዘለዎ ሰብ ብሌን ኢልካ ብፍላይ እዚ ንኣሽቱ ቋንቋታት ዓብ ብድሆ ኣጋጢሞ ነይሩ ናይ ምጥፋእ ብድሆ ስቲል ኣለዎ ስለዚ ናይ ብሌን ፌስቲቫላት ክግበር ከሎ ንኤርትራውነት ዝረግፅ ኣይኮነን ወይ እውን ንኤርትራውነት ንኣብነት ትግራይ ፌስቲቫል እንተገይሮም ንኤርትራውነት ዝፀልኡ ይኮነን ደይተረዳእትኒ ኣነ እዛ ጆርጆ ትብላ ዘለካ ዋላ ንስኻሲ ማይኖሪቲ ኣሎ እንድዩ ሓደ ግዜ እቲ ናይ ብሄር ናይ ብሌን ቋንቋ ይኹን ዋላ ናይ ናራ ቋንቋ እቶም ማይኖሪቲ ንብሎም መብዛሕትኡ ግዜ ቋንቋታት ምዕቡል እዮም ቋንቋታት ከስሙ እዮም ግን ፖለቲካል ስትራይክ ኣጋጢምዎም ወይ ተፅዕኖ ኣጋጢምዎም ከይዝረቡ እዞም ቋንቋታት እዚኣቶም ኣብዚ ዓዲ ኢሉ ዝተኣገደ ዝተኸልከለ ድዩስ ወይ ሰባት No, this is not about politics. እንታይ እዩ እዚ ንኣሽቱ ቋንቋታት ጀነራል ኣብ ኩሉ ዓለም ብድሆ ኣለዎ እንድዩ ልክዕ ንኣብነት ኣብዚ ደገ መፂና ወላ እቲ ትግርኛ ዝበሃል ኣብ ስድራ ቤት ኣብ እንግሊሽ ዘሎ እንግሊሽ ዝዛረቡ ገለ ብድሆታት የጋጥሞ እዩ ብሌን ድማ ብኡ መንፅር ኣነ ዝፈልጦ ማለት እዩ እቲ ቋንቋ ሓደጋ ስለ ዝወረዶ ከይጠፍእ ተባሂሉ ስለተፈረየ እምበኣር ነዚ ባህልን ነቲ ነገርን ናብ ዝመፅእ ዘሎ ወለዶ ከነሰጋግረቱ ኮይና ናይ ብሌን ነቲ ባህሊ ንምዕቃብ ፌስቲቫል ይገበር ተባሂሉ ዝግበር ኣሎ ኣነ ተሳተፍ ኩሉ ስለ ዘሎ ፀረ ኤርትራ ይኮነ ፀረ ህዝቢ ኤርትራ ይኮነ ከመይ ጌርካ ነቲ ባህልን ክብርታትን ትሕዞ መንግስቲ ኤርትራ ፌስቲቫላት ዝገብረው ንኸምይ ግን ጀነራሊ ንሱ ብዓብዪ ነቲ ሃገር ምሉእ ክዕቅብ ዝፍትን እቶም ህዝብታት ክእከቡ ከለዉ ብፍላይ እቲ ንኣሽቱ ቋንቋታት ክእከብ ከሎ ግን ኣገዳስነት ኣለዎ እቲ ቋንቋ ንምዕቃብ ናብቲ ዝመፅእ ዘሎ ወለዶ ንምስግጋር ንኣብነት ንበዓል ብሌን ብድሆ ናቶም ትግርኛ ዓብ ቋንቋ ስለ ዝኾነ እውን ይውሕጠካ እዩ ፈርዲኻኒ ዓረብ ካብኡ ዝገደደ ድማ ንበዓል ብሌን ውሒጥዎም ዘለይ ምክንያቱ እቶም መስላም ዓረብ እናውሓጦም ይኸይድ ስለ ዘሎ እቲ ቋንቋታትን ባህልን ሓደጋ ወዲቕዎ ኣሎ እዚ እጂ ብዙሕ ግዜ ኣብ ከበሳ ዘሎ ሰብ ኣይርድኦን እዩ እጂ ነዚ ንምድሓን ነቲ ቋንቋታት ሃየ ባህሊ ናብቶም ዝመፁ ኣስግርዎ ከይጠፍአ ከሎ ተባሂሉ ዝግበር ፌስቲቫላት ዳ እምበር ንኤርትራ ንምድኻም ወይ እውን ኣንፃር ኤርትራ ክንገብር ኣለና ብኸማይ ንረዳእዮ ጥራይ እንታይ እዩ ነቲ ንሳቶም ዝገብርዎ ዘለው ህዝቢ ከመይ ጌርና ናብቲ ዝያዳ ኣብቲ ደንቢ ሃገራውነትካ ከም ዝመፁ ንፅዕር ሰብ ከይከሰርና ሰብ ንምኽሳብ ንፅዓር ዝብል መረዳት ኣለኒ ኣነ ዘለኒ ግንዛበ ኣብ ውሽጢ ኮይኑ ካልእ ፖለቲካ ክሰርሕ ዝፍትን ሰብ ኣሎ ዶ ፎርሹር ኣሎ ፀቢብነት ኣሎ ኣብ ኩሉ ግን ብዓብዩ እቲ ስእሊ ንኩሉ ንሕማቕ ኣይንጠቀመሉ ንክብለ ኢለ ምናልባት ንብዙሓት ከይትርድኦም ትኽእል እያ ግን ንገለ ሰባት ከዓ ትቅድሶም ትኸውን እያ እታ ነጥቢ ንግረ መንገደይ ክጠቕሳ ኢለ ፈርስት ኦፍ ኦል ኣውት ኦፍ ቶፒክ እያ ምክንያቱ ናይ ኣብ ብሄራዊ ፀገም ዘለው ናይ ቋንቋ ናይ ባህሊ ዝተፈላለዩ ነገራት ብጣዕሚ ቴክኒካል ክንጥንቀቐሎም ዘለና ነገራት እዮም ውልቀ ሰባት ትናትካ ዳይሜንሽን ንምቕያር ኢሎም ዝገብርዎ ነገር ኣሎ ናይ ውልቀ ሰባት እዩ ህዝቢ ብሌን ጅግና እዩ ንሃገሩ ተሰውዐ ዋጋ ዝኸፈለ ዓርበኛ ህዝቢ እዩ ከም ትብሎ ዘለኻ ከምቲ ቋንቁኡ ኣነ ይጉበጥ ኢለ ይሓስብን እየ ምክንያቱ ኣብ ዓድና እተን ብሄራት ንብለን ዘለዋ ብናይ ድን ቋንቋ ክመሃራ ብናይ ድን ቋንቋ ኤክሰርሳይዝ ገብራ ብናይ ድን ቋንቋ ባህለን ኤክሰርሳይዝ ገብራ ክፉት እዩ እሱ ክሳብ ዘይተኣገደ ግዜ ውልቀ ሰባት ከምኡ ዓይነት ስምዒታት ተሕደሩ እዚ ንዝኸሰረ ናይ ፖለቲካ ተኣሽሙ እዩ ከምቲ ዝበልካዮ ስለዚ ነዚ ኣነ ኤግዛጀሬት ገይረ ንህዝቢ ብሌን ይፈልጥ ድዩ ኣብ ሰውራ ኤርትራ ካብቶም ናይ ሓረካ እቶም መጀመርያ ደቂ ብሌን ንሜዳ ወሪዶም ብረት ከም ዘልዓሉ ከምቶም ቀዳሞት ሰውራታት ማለት እየ ሕጂ ንህዝቢ ብሌን ካብቲ ውሽጢ ናይ ቃልስን ረብሓን ኤርትራ ውሽጢ ውፃእ ኣቢልካስ ካልእ መልክዕ ከተትሕዞ ኦኬ ፌስቲቫል ገይሮም ዋይ ከምኡ ገይሮም እንታይ ማለት እዩ ሲታት ብዙሕ ክንዛረበሉ ንኽእል ኢና ግን ኣውት ኦፍ ቶፒክ ስለዝኾነ ብዙሕ እንተኣሽሙ ይኮነን ካብ ዝብል ሓሳብ እያ ንዓንተ ወይ ኣይተረዳእንን ከማን እንታይ ዝብል ደሎ ትወዲን ወቲ ኮንቴክስት እንተደይ ተረዲካ ብኸመይ ሰብ ብጌጋ ዝወስዳ ይርየ ሓደ ግዜ ብሌን ተኣኪቦም ቀኒዮም ወይ ትግረ ኣብ ዝቐረባ ኣብ ዝዊዝ ገይሮም ነይሮም ከም ዓብዪ ኣጀንዳ ዝወስድዎ ኣለዎ ግን
ነቲ ነገር እቲ ብቐረባ ንፈልጦ ጥራይ ዝርዳእና ትግረ ንኣብነት ብቋንቋ ዓረብ ዓብ ብድሆ ይገጢምዎ ዘሎ እዚ ዓረብ ዝበሃል በላዒ ቋንቋ እዩ ተዲኻኒ ናይ ምውሓጥ ክእለት ኣለዎ ስለዚ ሃብታም ቋንቋ ኦሪጂናል ቋንቋ ዓረብ ኣጥፊዎ ቡ ገይሩ ክጠፊ ዝፈቱ ሰብ የለን እዚ ኩሉ ስነ ጥበብ እዚ ኩሉ ደራፋይ እዚ ኩሉ ገለ ዝነበሮ ብሰንኪ እዚ ዓረብ ምፍላጦም ፅቡቅ ግን ዓረብ ነቲ ቋንቋ ክውዕጦ ከሎ ከም ሓደ ኤርትራዊ ደስ ኣይብለካን እዩ ስለዚ ነዚ ንምድሓን እቲ ህዝቢ ተኣኪቡ ንዑ ነቲ ቋንቋና ንዓቅብ ንዑ ንምለሶ እቲ ቀደም ዝነበረ እቲ ቋንቋ ክብሉ ከለዉ ንኤርትራ ዝፀልኡ ማለት ኣይኮነን ብኸማ ይንረዳእዮ ነቲ ህዝቢ እንታይ እዩ ብደገ ኮይንካ ትዕዘቦን ነቲ ቃልቲ ነገራት ብቐረባ ትርድኦ እንተኮይንካ ዓበ ፍልይ ዘለዎ ስለዚ ኣብዚ ነቲ ህዝቢ ጌጋ ስእሊ ዝሒዞም ዝፅሕፉ ስለ ዝርያ ኣነ ግን I kind of understand እቲ ናይ ህዝቢ ኤርትራ ካይዳ ምስቲ ማልቲሊንጓል ምዃነይ ኣብ ኤርትራ ድማ ኣብ ከበሳ ዓብየ መታሕት ዓብየ ተፈላለዩ ቋንቋ ነቶም ካልኦት ህዝብታት ፅቡቅ ገይሩ ዝርዳእን ነገራት ስለ ዘለኒ ንሰባት ብሓደ ንክትነብር ቅድም ክትረዳዳ ኣለካ ንገሊ ንሓደ እዩ ፀገም ኮይኑ ዝስምዖ ንዓኻ ንኣብነት እዚ ናይ ቋንቋ ብሌን ዝብለካ ዝነበርኩ መንግስቲ ኤርትራ ዘታተወ ወይ እውን ገለ ኣይኮነን ጀነራሊ ቋንቋታት ንኣሽቱ ዘለዎም ብድሆታት እዩ እንግሊሽ እናማዕበለ ምስከደ ንኻሊ ይበልዕ እዩ ፍሬንች እናማዕበለ ምስከደ ንኻሊ ይበልዕ እዩ ኣብ ኤርትራ ድማ እቲ ኣምሓርኛ ንኣብነት ይፈርሄ ኣነ ምዚ ሕጂ ደገ ዘሎ ሰብ ናይ ኣምሓርኛ ፊልሚ ናይ ትግርኛ ናይ ኣምሓርኛ ደርፊ ገለታት ዝኸዶ ምስቲ ኣብ ኢትዮጵያ ብዙሕ ሰብ ተሰዲድዎ ዝነበረ ብፍላይ ኣብዚ ናይ ግዜ 2018 ይፈሪ ነይረ ኣምሓርኛ ከይውሕጦ ነቲ ኤርትራውን ይፈሪ ነይረ የፍርሃኒ ንዓይ ማለት እዩ ከምቲ ዓረብ ዘፍርሃኒ እቲ ኣምሓርኛ እውን የፍርሃኒ እቲ ናይ ኤርትራ ኦሪጂናሊቲ ክዕቀብ ክኽእል ኣሎ ክንመሃሮ ኣለና ቋንቋታት ክንክእሎ ኣለና ቋንቋታት ገለ ማለት ካልእ ግን እቲ ባህርያ እቲ መሰረታዊ ቋንቋን ክጠፊ የብሉን ንዑ ክንዕቀብ ኣለና ዝብል እምነት ኣለኒ ሃይማኖታት እውን ከምኡ ቴንክ ዩ ግልፂ እያ ተረዲኣትን ኣላ ንዓይ ዋላ ኤፍሬም እውን ደልዓልከያ ሕቶ ንዓይ በኽሪ እዝኒ እዩ ከምኡ ፌስቲቫል ገለ ድብል ስለዘይሰማዓከ እንታይ ዝብል ዘሎ ምርዳእ ኣብኒ ኤንወይ በሪሁለ ኣሎ ንዓይ ከማል እዚ ኤፍሬም ስማዕ ወይ ግደፎ ድበልካኒ ግን ኣይገድፎን እየ እንታይ ማለት እዩ ግደፎ ግን ከምዚ ዓይነት ናይ ብሄራዊ ሕቶ ወጣባ ግደፍ ኣብ ካልእ ኣርሲ ንሕለፍ ኣሚንታ ኣርስቲ ካብቲ ቶፒክና ውፅያትና ኣላ ግን ኣብ ሚድያ ኣነ ግደፍ ዘይደለ ቴንክ ዩ ሳታ ክብሎ ደልየኒ ትወዲ ምልዓላውን ትርጉም ዘሎ ይኮነን ኦኬ ኣቲኻ ኣለኻ መስመር ዮናስ ኢኻ ምስለኒ ላስት ዘርአያ ኣለኻ ሰላም ጣቢኖ ኩላኹም ኣብ ታሕቲ ዘለኹም ተኸታተልቲ ናይ ጣባ ሚድያ ከምኡውን ዓብዪ ድራር ሓውና እውን ኣዝየ ዘድንቆ ብጣዕሚ ኣብዚ ስዊስ ከዓ ስለ ዘሎ ኣብ ቀረባ እውን ናቱ ሚድያ ብጣዕሚ ዝከታተል ናይ ክልቲኹም ብፍላይ ኣበየናይ መደብ ነርኩም ሕጂ ኣበየናይ መፂኹም ድሕሪ እዚ ኩነታት ተፈጠረ ክልቲኹም ናብቲ ሃገራውነት መፂኹም ትሰርሕዎ ዘለኹም ሃገራውነት ኣዝየ ዘድንቕ ናይ ባሓቂ ንድራር ሓውና ከዓ ሰባት ዋላ ኣብ ትዛረቦ እውን ኩሉ ግዜ ኣነ ንድራር እንታይ የድንቆ ጌጋ ተለኒ ጌጋ ኣለካ በሉኒ እንዳበለ እዩ ዝዛረብ ኣብዚ ዝዛረቦ ግዜ በቲ ንቁጠባ ኢሉ ድሓስቦ ከዓ ንሃገር ከዓ ንረብሓ ስለዝኾነ ኩሉ ግዜ ኣነ ብጣዕሚ እየ ዘድንቆ ምክንያቱ ኣብ ስደት ዘለና ዝኾነ ጋራንቲ የብልናን ንክንነብር ብፍላይ ከዓ ምዝ ዘሎ ሕጂ ኩነታት ናይ እዚ ዓለም ኩነታት ስለዚ ኣብ ሃገርና እግሪ ክንተክል እንታይ ይግበረልና መንግስቲ ባይታ ክፀረልና ኩሉ ግዜ እኮ ሰብ እንዳጠወረ ኣይነብርን እኮ ስድራና እንዳጠወርና እኮ ኣንና ዜሮ እንተርፈሉ ፅባሕ ክልተ ተባሂሉ ሰብሲ ሻንጣ ሒዘ ከይድ ኢሉ ዝፈርሕ መዓት ዜጋ ይደለና ስለዚ ድራር ሓውና ከዓ ድብል ዘሎ መንግስቲ ሲ ባይታ ይፍጠረልና ይድብል ዘሎ ግን ካልእ ሰብ ከንፀርፅሮ ብሉን ምክንያቱ ንርባሕ ይድብል ዘሎ መንግስቲ እስከርባሓና ባይታ ይፍጠረልና ጋራንቲ የብልና ናብዚ ስደት ዘለና እንዳበለ ከሎ ሰብ ከድንቆን ክስዕቦን ኣብዚ ከዓ እንታይ ኣሎ መንግስቲ ኣነስ ሓንቲ ጣባ ክነግረካስ ሓንቲ እንታይ ኣላ መስካብ ድፋዕ ከለኹ ሓደ ዓርክናሲ እንታይ ይብል ኣብ ኣኼባ መንግስትናስ ደው በለልና ገለ ልዕጥን ገለ መለን ኩሉ ምስ መፃናሲ ወይ መንግስትና ደው በለልና ገለልስ ሓደ ከባና ዓርክናካስ ኮፍ ባበል ኢልዎ ሕጂ ዋ ኣበዲኻ ዘለካ ባልካ ኮፍ በል ትብል ዘለካ ገለሎስ ኖ ከይርብርብ ከ ኣነ ኮፍ በል ኢለ ኢልዎ ጆኪ ተረዲኻኒ ሕጂ እቲ ምቅራብ ዕቅሲ ንኩላህና ይድረብሕ ጆርጅ ሓውና ድብል ዘሎ ከዓ መንግስትና እዝን የተኣታቱ እዚ የለ ኣይግበርን ኣይኮነን ዘሎ ሕጂ መንግስቲ ኣቅርብ ሚድያ ንምንታይ ዳ ትጥቀመሉ እቲ ቲቪኤረይ ናይ ሃገራውነት ትሰርሕ ኣሎ እሳ ከም ፕሪቫት ሚድያ ከዓ ንመንግስቲ እዚ ኣባ ቅርበልና እዚ ኣባ ግበረልና እዚ ኣባ ግበረልና ክብል ከሎ ዜጋ እዩ ብልሳን ዜጋ ኢኻ ናይ ህዝቢ ልሳናት ኢኹም ንስኹም ስለዚ ናይ ህዝቢ ልሳናት ክሳብ ዝኾንኩም ከዓ ነቲ መንግስቲ ሓደ ግዜ እዚ ይደልሎ ህዝብና ኢኹም ትብል ዘለኹም ካልእ ኣይኮነን ሕማቕ ነገር ኣይኮነን ኔጌቲቭ ኣይኮነን ስለዚ ንዕኡ ክንድግፎ እንድሕር ደይኮነ ከዓ
اوكي نتي عودي زقربو حلف سبس الانكا اي تلمدن نوح عمتك كوينو حتى ضربا كلنا نفلتنا تابا ሚኒስትራት ኣስፈቅድሚ ሕጂ ተኣኪቦም ከምዝን ይመሓላለፍ ነይሩ ነዊሕ ክንሎ ብኤርትራ ሚኒስትራት ከማን ናይ ገዛ ርእሶም ክስታይ ከይገብሩ ሕጂ ክተቅርብ ሰብሲ ጎዲልና ኣሎ ምባል ነውሪ ኣይኮነን እሞ እዝን ክንመሃረሉ ዘለና ንመሃረሉ ደይንመሃረሉ ተኮይና ከዓ ነቐፌታት ኮይኑ ኣትነቅፍ ስለዚ ጆርጅ ሓውና ኣነ ብጣዕሚ የድንቃካ ጆርጅ ሓውና ቆፅሎ በቲ ዘለካዮ ብፍላይ ከዓ በቲ ናይ ቁጠባ ንህዝቢ ከዓ እዚ ግበሩ ኢልካ ኣብ ዩኒቨርሲቲ እዚ ተምሃሩ ቀፃሊ ትጉስጉሶ ዘለካ أنا كابتن إنفست خاطر قبل ما فرح جن حدا معك تقدول لك بتعمي كن تقبل الله نزيجاتها إنه أكيد اللي تعبيني يغني اللي بتعمي قلت له جورج حوي سبقا ناس نقطة تقرب لأنه يغني له أوكي هذا مساوي الصقر بلالو انتهاي زبل جربا لمسيلك حنتي نتوم كريستيان اسلام كامنا البات ترداكم تخونيا أب صلوت كنقبر كلنا بكريستيان أبونا بسمايت نبر كنصلي خلنا مقبع لتنا لو محبنا إلنا يسوع كريستوس حنت صلوتي مهيرو أبز عالم كله ذا أبونا بسمايت نبر تبهال صلوتي مهيرو مقبع لتنا لو محبنا إلكم تصليوا يلخو بلون كله سي يتلبون كلالي تنزفلت أملاقسي مقبع كم زاد لنا سلزت أوف أوديو هذا جزية كتب له زلك كان قرالو نقوم مشيتنا أملاق تمسجن كتب له خلقاسي نسخة هاي حسب كاسلدي فلت أوديو ግን ምስጋና ኻይደልዩ ኣምላኽ ስናት ካብ ምስጋና እንታይ ይገብረሉ ለይትን መዓልትን ዘመስግኑ መላእኽቲ ኣሎ ወይና ንብል ንሕና ለይትን መዓልትን ሃሌሉያ ኢሎም ዝምሩ መላእኽቲ ብሚልዮናት ዝቁፀሩ ኣለዎ እዩ ግን ንስኻ ተመስገን ክትብለኻ ከም ፍጡር ናትዩ ፅቡቕ ነገር እዩ ንዓኻ ኣምላኽ እውን ይፅበየካ እዩ ዝበሃል ስለዚ እንታይ ማለት እዩ ሓደ ግዜ መንግስቲ ባዕሉ ይፈልጦ እዩ እናበልካ ዜጋ ከም ዜጋ መንግስቲ ይፈልጦ እዩ ኣብ ፕላን ናቱ ክህሉ ይኽእል እዩ ዜጋ ድማ እዚያ ነገር ግበሩልና ንመንግስትኻ ኩሉ ግዜ ክትሓቶ ክትክእል ኣለካ መንግስቲ ተጣቃዓሉ ነጥብታት ክህሉ ኣለዎ ንመንግስቲ ተሓተሉ ነጥብኻ ክህልወካ ክኽእል ኣለዎ ስለዚ ከም ዜጋ ኣነ ሓደ ዜጋ ናይ ኤርትራ መራሒ ኮንኩን ፖለቲካዊ ሓላፊ ኮንኩን ገለ ከም ዜጋ ግን ሕቶታት ዝሓተለኒ ምስ ግዜኡ ክኸውን ይኽእል እዩ ዝብሎ ዝግምቶ ኣለኒ እቲ መንግስቲ ድማ ኣብ መዓልቲ ክምልሶ እዩ መንግስቲ ሎማ ሓቲትካያ ፅባሕ ዝምልሰልካ ዓርክኻ ገለ ኣይኮነን ናቱ ኣካይዳ ኣለዎ መንግስቲ ስለ ዘይመለሶ ግን ንስኻ ትሕቶ ጠጠው ከተብሎ ኣለካ ማለት ኣይኮነ ዋላ እቲ ዲሞክራሲ ንብሎ ከኸም እዩ things don't work like ሎማ ሓቲትካያ ፅባሕ but you still keep working keep pushing እቲ ዜጋ ኮሚ ዝገብር yes thank you last okay ዘርአ ኣለኻ ኣፅራቢልካ ይተኻበን ሰላም ከመይ ምሽው ወጣባ ስማዕ ኣለኹ እንተኾይነ ንጆርጅ ሓውና እንኳዕ ብሰላም መጻካ ክብረት ሃብኩም ኩልኩም ማለት እዩ ኣዝዩ ዝናኣስ ስራሕ ይኹም ሰርሑ ዘለኹም ምናልባት ንጎሊ ቀሊል ክመስሎ ክእል እዩ ብጣዕሚ ኣዝዩ ኣብ ልዕሊ መጠን ዝኾነ ኩልኩም እቶም ሃገራውያን ብዓብኡ ከዓ ጆርጆ ስለ ዘለካ ኣብዚ ዕዱም የቀንዴልና ወጣባ ኣነ ሰሓታ ኣብ መጻእስ እንታይ ዓይነት መደባት ሒዝኩም ኣለኹም ብዛዕባ እዚ ዝበሃል ዘሎ ማለት እዩ ዝመጽእ ዘሎ ዓመት 2 ዓመት 3 ዓመት እንታይ ዓይነት መደባት ኣሎ ጆርጆ ወይ ብኸመይ ክትከዱ ኢኹም እንታይ ዓይነት ውጥናት ኣሎ ንምባል እዚኣ ሕቶ እዚኣ ከቕርፈቱ ሃልእ ምስጋና ጥራዩ ተቐኒልና ኦኬ ኣብዚ ሚድያ ማለት ከ ወጣባ ታ ጽሕፍቲ ተታልያ ታ ሽሙሲ ክሪያ መኻልኩ ነይረ ታ ቻት ፖስት ጌርካ ዘለኻሲ ሸፊናት ንጸኒሃ ሽሙ ኦኬ እዚኣ ከምዚኣ ገብራ it's all right አንተ በግን ሽሙ አቡ ነይራ ምራእኽዋ ነይራ ሓሊፋትንያ ኦኬ ሶሪ መኒ ናይ ሕጂ ድዩ was الموضوع تزحتت no it's okay just نراخو خيل ينبر بفلوي من مصاي مدب يا تحتو مسلني ناي مصاي مدب انا ناتي مدب زبلو مجمريان حزب ኤርትራ ምድላዊዩ ህዝቢ ኤርትራ ከዳለው ከላለው ንዝመጽ ቁጠባዊ ዝላ ንመንግስቲ ኤርትራ ብስና አምራዊ በቁጠባዊ ኣብ ኩሉ በተሐሳስባ ሬድ ካውን ከላለው አነ ናተይ ዕላማ ልክዕ ከምታ ኣነ ንኤርትራ ፅባሕ ንጎ ከበርክተላ ዝዳለዎ ዘለኹ ዝብል ካልእ ዜጋ ድማ ከምኡ ተዳልዩ ክፀንሕ ኣብ ቻነለይ ኩሉ ግዜ ዘዘኻኽር ከም ኣብነት ዝጥቀመላ ድማ ቁጠባ ናይ ቻይና ክበራበር ከሎ ህዝባዩ ኣብ ዝለዓለ ዝላ ኣብፅሒዋ ስለዚ ንሕና ምስ ቻይና ዘመሳሰለና ብዙሕ ስለ ዘሎ ደደይቲ መንግስቲ ኤርትራ ንገድ ነጋዳይ ሕረስ ሓረስታይ እንሆ ባይታ እንሆ ፈረስ ምስ በልዐ ኣብቲ እዋን እቲ ንክትገብሮ ትደልዮ ዘለኻ ሎሚ ሓሲብካ መርሚርካ ተዳሊኻ ውጥን ጌርካ ጽናሕ መንግስቲ ኤርትራ ኩሉ ግዜ ነቶም ክገብሩ ዝደልዩ ከቀድም ጽባሕ ንጎውን
حماق كيسمعك كم سب كم زيغا صباح نغو قال خيتبل ኤርትራ ዝገብረላ እምበር ክትገብረሉ ትደሊ ሰብ ኣይትፈቱን እያ እዚ ማንም ሃገር ዝብሎ እዩ ንሃገረይ እንታይ ክገብር እምበር እንታይ ክትገብረለይ ዝበሃል የለን ደገ ዘለኻ ድማ እንታይ ክገብረለይ ትብልኒ ኢኻ ዕድል ሃበኒ ጥራይ ኢና ክንሓትት ንኽእል ኣብ ደገ ዘለኻ ብፍላይ ዕድል ሃበኒ ንሃገረይ ክገብረላ ጥራይ ኢኻ እዚኣ ጥራይ ትሕቶኻ ስለዚ ሰብ ብኣእምሩ ተዳልዩ ተፀኒሑ ጥራይ ውፅኢታዊ ስራሕ ዝሰርሕ ኣነ ኸ እንታይ ዝብል እቲ መንግስቲ ኤርትራ ዝያዳ ኣይኮነን ነቶም ኣብ ደንብ ሃገራውነት ዘለዉ ነቶም ካብ ሃገራውነት ቁሩብ ሸፊቶም ንዘለዉ እውን ከይፈተው ናብ ሃገር ንኽምለሱ ዝገብረሉ ነጥቢ ቁጠባዊ መርሖ ምኽፋት እዩ እታ ማዕፆ እንተኸፊትዋ ትራስት ሚ ኣታ ኣብ ጎኒ ሃገራውነት ዘሎ በቲ ዝመስሎ ክገብር እዩ እቲ ዘየለ ግን ንሓውድ ንወዲ ሓትኑ ኣብ ዓዲ ዘሎ ንዓገለ ግበር በጃኻ ድሕሪ ሰብ ኣይተትርፈኒ ክመፅእ ህዝብና ተወዳዳሪ እዩ ድሕሪ ሰብ ክተርፍ ኣይደልን እዩ ስለዚ ኤርትራ ፅቡቕ ነገር ከጋጥማ ልክዕ ከምዚኣ ቡተጃዝ ምሽ ኣሎ ከምዚ ዓፂኻ ኣለኻ ኮካ ከምዚ ምስ ጎዝጎዝ ካየሲ ተጠንቂቕካ ክትከፍቶ ዘለካ ወይ ከምዚ ሻምፓን ተጠንቂቕካ ክትከፍቶ ዘለካ እንተደየለ ተተኪሱ ክሃርበካ ዝኽእል ናይ ኤርትራ ቁጠባ እውን ከምኡ ክኸውን ኢለ ዝኣምን ምክንያቱ ዓብ ፖቴንሻል ኣብ ደገ ዘይንጥቀመሉ ዘለና ኣሎ እዚ ፖቴንሻል እዚ ኣብ ኤርትራ ምሳተወ ብዙሕ ዕድላት ክኽፈት እዩ እቲ መንግስቲ እቲ ናይ ትራንስፖርት ፀገም ኣሎ ትብሎ ዘለኻ መንግስቲ ኤርትራ ናፃ ዝበለሉ መዓልቲ 100 ኣውቶቡሳት ተገዚኡ ክመፅእ ኣብቲ ዓዲ መንግስቲ ኤርትራ ሕጊ ጥራይ ምውፃእ ዘድልዮ ፍትሓዊ ርትዓዊ ዝኾነ መጓዓዝያ ክንደዩ ካብ ኣስመራ ንከረን ኢሉ ሕጊ ጥራይ ከውፅእ ዘሎ ፅኑዕ ሕጊ ሽዑት ኣውቶቡሳት ነፍሲ ወከፍ ሰብ ንግላዊ ረብሓ ክብል ኣማይተ ኣውቶቡሳት ክኣትወየ መጓዓዝያ ትሽግር ክፍታሕ እዩ ናይ ገዛውቲ ፀገም ኣሎ ዝበሃል ብዙሕ ገዛውቲ ከጋጥም እዩ ምክንያቱ እቲ ማርኬት ዲማንድ ስለ ዘለዎ ነቲ ሰፕላይ መንግስቲ ሕጊ ምስ ኣውፅአ ይትኮስ እዩ ስለዚ ክትኮስ ስለ ዝኽእል እታ ብኤርትራ ዘሎ መንእሰይ ተዳሎ እቲ ነገር ተቐሪቡ እዩ ዝበሃል ዘሎ ስለዚ ኣይ ሪሊ ሆፕ ኤርትራ እዚ ጎረባብቲ ዝምክሑላ ሃገር ደይኮነሲ ጎረባብቲ ፀደፍደፍ ዝብሉላ ሃገር ክትከውን እያ እዚ ድማ ምስጢር ኣይኮነን ትበሃል ዝነበረ እዩ ኤርትራ ስደተኛታት ዝውሕዙላ ሃገር እያ ነይራ ስለዚ እሱ ክኸውን እዩ ክብፃሕ እዩ ብፍላይ ኣብ ደገ ዘሎ ዓቕሚ ዓብ ቦታ ኣለዎ ኢለ ዝኣምን ኣነ ነፍሲ ወከፍ ኤርትራዊ ንኤርትራ 10,000 ኢንቨስት እንተገይረላ ዊ ቶኪንግ ኣባውት a big economic boost ስለዚ እዚ ንኽግበር ድማ ናይ መዓልታት ሕቶ እዩ ምናልባት ምክንያቱ ቀርኒ ኣፍሪካ ኩላ እንተሪኢኻያ ምስቲ ኩሉ ሕማቕ ዘሎ ኣብ ናተይ ቪድዮ ቻነል ኩሉ ግዜ ተስፋ ዘለዎ ሃገር ኤርትራ ጥራያ ኣብ መወዳእታ ኩሉ ርኢና ኣብ ኤርትራ እዩ ዘሎ እቲ ተስፋ ነዛ ሒዝናያ ዘለና ፅቡቕ ኩነታት ከመይ ጌርና ካፒታላይዝ ንገብራ ከመይ ጌርና ንረብሓላ ከመይ ገይሩ እቲ ክሳብ ሎሚ ዝመከተ መንእሰይ ክሳብ ሎሚ ዝመከተ ህዝቢ ፅቡቕ ይነብረላ ولا وانت بوليتيكاو مراحي بقدامي ناتكا فيديو شير غير نيره يحزنني تي بوليتيكاو مرحنا زحلف زلو عجو كو خمي يكونن كاون لعل كويس غبو ايكونن كندز عينت واغا زخفلن زدخمنسي ترى سبب كويس بوغ زنبر بكال عالم سلازي نساتهم زي غبوم ነገር አይኮነን ተስፋ ይገብር ንሳቶም ኮፊሎም መራሕትና ይሓላ ኣማኸርትና ሃገራት ኮይኖም ነቲ ፕላን ዘውፁ ፅቡቕ ዝነብሩሉ ዕድል መድረክ ክፍጠር ነቶም ተሪፎም ዘለው ነቶም ዝሓለፉ መንግስቲ ሰማይ የዋርሶም ታሪኾም ድማ ነባሪ እዩ አይ ቲንክ ነዚ ኢና ንሰርሕ ዘለና ምናልባት ጌጋታት ጉለታት ናይ ሓሳብ ድዩ ናይ ገላልፃ ድዩ ናይ ገለ ኩጉድ ናይ ታሪክ ምሉእነት ዘይምህላው ኩሉ ክእል እዩ ግን እቲ ኢንቴንሽን እቲ ካብ ውሽጢ ኤርትራ ካብ ውሽጢ ልብና ልበይ ዘሎ ድሌት ግን ኤርትራ ልዕሊ ካልኦት ክትከውን ክትክእል ኣለዋ ብትምኒት ዘይኮነ ብስራሕ ክንገብሮ ድማ ዓቕሚ ኣለና ኢለ ዝኣምናነ ጥራይ እቲ ዘለና ፀጋታት ነዋሃህዶ ንጠቀመሉ ኣይንዛነን ፍቕራ ተሓዲድ ናብ ናይኮነን ናብ ናይኮነ ኣይንዛነን ፍቕራ ተሓዲድ ናብ ናይኮነን ናብ ናይኮነ يمن تقال وعزو العيب تحتي سنة حساب وريتهم أمثلتي قلت تحي أبنو حبيبو أميتنا وسيو كبرمبو نقزانا قبرادسو نقزانا قبرادسو نقزانا قبرادسو أميتنا وسيو كبرمبو نسمعنا عين
أماني ونخو حنت خيسلتي كم تحلو سنتنا يابا كان دل فتحي أبا حبيبي تميتنا وتخدمنا نجزانا للأبرزو عيني حسان عيني تتابعي عيننا نقيرو كتلمت متاي عيني تلمات كيرو قدما كنت مسمتعنا سعيدنا صلا دلونا دلونتنا دلونا دلونتنا دلونا دلونتي دلونا ذهبنا هلاونا دلونتنا دلونا دلونتي دلونا دلونتي دلونا ذهبنا هلاونا دلونتنا اليوم عكر سفتنا يخبلنا اليوم يخلنتنا وتروات تنكب وتروات تدالو عدم كغوسكيس كاس ماسكي كاسالو وترو دلوات حدا مسرح كوينا سجيرنا يو أمبار كبرات سجامتنا وترو لنا بكسكاس كبرتاتنا من غاز نقرنا سدلي ما سدالي بدلو جاتنا زياد تدالو أخوانا سلو زياد تدالو كبرتاتنا سلو تمالين لومن تمالين روادينا عقلين قادرين تمالين لومن تمالين روادينا عقلين قادرين أبسناتنا بطري أبسناتنا منبار دحر حساب نفسار بخارينا التكبار تمالين لومن تمالين روادينا عقلين قادرين تمالين لومن تمالين روادينا عقلين قادرين وترو لنا بكسكاس كبرتاتنا من غاز نقرنا سدلي بدلو جاتنا زياد تدالو أخوانا سلو زياد تدالو كبرتاتنا سلو تمالين لومن تمالين روادينا عقلين قادرين تمالين لومن تمالين روادينا عقلين قادرين انت مالين لومن صباح وانت الخونة زدالة زي جنبه يبنى زيزانة تمالين لومن تمالين روادينا عقلين قادرين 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 تمالين لومن تمالين